ወረ ሰብ ሰሚዓስ ንስቕታኣ ክትሕዝ እያ። ባህሪኡ ብዙሕ እዩ ናይ ወዲ ሰብ ነገር ክርኢ። ኣነ ናፍቀርክዋስ ኣጉል ጥሒን ካብኣ ክፈሊ። ዝፍጸም ብፈጣሪ ዝመጽእ እምበር መን ኣለዉ ዘርኡ ዝመርጽ። ትሕቲ ሽፉን ትርቂ ባህላዊ ነጸላ እትርከብ ጠባይ መሰታ ዘይብላ ዘምሕረላ ዘመናዊ ምስላ ዘውቲራ መልክዐኛ ጠባይ መን ክወዳደራ። ሓደ ኣካል ሓደ መንፈስ ከለና መን ይረብሕ እንተተፈላለና። እስኪ ብዝፈትዎም እስኪ ብዘፍቅሮም ክግምቶ ፈላላይ ልምዲ ብናይ ፍዋልታ ክምክቶ ኣውራጃዊ ወይ ኣይክዓግተንን እዩ እንካብ ንጹህ ፍቕሪ ካብ ዕርክነት ናይ ተፈጥሮ ጸጋ ብፈጣሪ ዝመጽእ እምበር መን ኣሎ ዘርኡ ዝመረጸ። በቲ ሓደይ ዘይከኣል ፍቕራ ክጸውር፣ በቲ ሓደይ ናይ ወገነይ ከኽብር፣ ርሕ ናይ ልበይ ብፍቕራ ኣጥሒላቶ ንሳ፣ ብዘይ ብኣ ባሕሪ ከም ዝወፅእ ዓሳ፣ ሓደ ኣካል ሓደ መንፈስ ጽቡቕ ከለና፣ መን ይረብሕ እንተተፈላለና፣ ከም ቀደምኩም ኩንለይ ሓደራ ሓደራ፣ ከም ቀደምኪ ጽንሕለይ ሓደራ ሓደራ። እቲ ዘይንኽእሎ፣ እቲ ዘይንደፍሮ፣ እቲ ዘይንኽእሎ፣ ወይ፣ ወይ፣ እቲ ዘይንደፍሮ፣ ብኽራር ጌርካ ካብ በልካ ጀምሮ፣ እበል እንሀልካ፣ እበል እንሀልካ፣ እቲ ስኑፍ ዓቕመይ ኣነስ ደርቤልካ፣ ከምዚ ደሎ ከም ባህ ዝበልካ፣ በል ባህ ይበልካ፣ በል ባህ ይበልካ፣ መጺአ ኣለኹ ኣነ ኣብ ቅድሜኻ፣ ኮፍ ኢለ ኣለኹ ኣነ ኣብ ቅድሜኻ። ዋው፣ ሓቢብና፣ ሓቢብና። ክምለሰ እየ እዛ ዝገበርካያ። ሓባይብና፣ ሰሙንኩም ጽቡቕ ኣሕሊፍኩሞ ክትኮኑ ተስፋ እንዳገበርኩ፣ ሎሚ ኸኣ ዝተፈለየ ጋሻ፣ ዝተፈለየ ዕላል ምስ ኣዝየ ዝፈትዎን ዘኽብሮን ሓወይ ስነ ጥበባዊ፣ ገጣማይ፣ ከምኡ እውን ፊልም ደራሲ፣ ከምኡ እውን ዳይሬክተር፣ ከምኡ እውን ተዋሳኣይ ክብሮም ደሞዝ ሒዘልኩም መጺአ ኣለኹ ካብ ሃገረ ጀርመን። ከተምኡ ባዕሉ ክነግረና እዩ። ናይዛ ደርፊ ዝደረፍካያ ግን ሓቢቢ ካብ ብልቢ እየ ዘመስግነካ። ኣዝዩ ደስ ዝብል ደርፊ ካብቲ ድምፅኻ ክወፅእ ከሎ ብስምዒት ከዓ ክትደርፎ ፀኒሕካ። ናብ ምንታይ ከዓ ኣትወካ ደልየ ሓቢቢ? ካብ ከይኣተና ናብ ዝኾነ፣ እስከ እዛ ደርፊ ከም ምንታይ ኢኻ፣ ንምንታይ ኢኻ ኣምፂኻያ እዚኣ ቀዳመይቲ ሓቢቢ? ከም ምንታይ ኢኻ፣ ንምንታይ ኢኻ ቀዳመይቲ ኣምፂኻያ? ያ። ኣብ ህይወት ስኒ ጥሕል ኢልካ፣ ናብ ውሽጥኻ ተመሊስካ፣ ገዛእ ርእስኻ ትጥምተሉ መስትያት እዩ ኣብርሃም። ኣብ ኩላትና፣ ባህላዊ ፍልልያትና፣ ሃይማኖታዊ ቋንቋና፣ ገለ ብዘየገድስ ሓንቲ ንሓንትን ኢና። ገጻት ሓንቲ ሳንቲም። ስለዚ ከምዚ፣ ርትዒ ክህልዎ ኣለዎ ኣጠማምታና፣ መንፈስ ክህልዎ ኣለዎ ኣጠማምታና። ሓደ ምዃንና፣ ግድን ኣይኮነን ሓደ ክትከውን ወይ ሕደ ክትከውን ገለ፣ ግን ከምዚ ብመንፈስ ምልኣት እንተ ደኣ ጠሚትካዮ ሲ ሰብ ወዲ ሰብ ሲ ብኣርኣያ ፈጣሪ እንተ ደኣ ተሰሪሑ ሲ ሶ ባዕሉ ዘተኣታተዎ ናይ ገዛእ ርእሱ ሕግታት ክፀውር እዩ ዝሽገር እምበር በቃ ክፋቐር ዶብ የብሉን፣ ክነብር ዶብ የብሉን፣ whatsoever። ስለዚ ከምዚ መስትያት ውሽጥና ብፍላይ ከዓ ከምዚ ኣብዚ ኤርትራዊ ሕብረተሰብ ወይ ኣብዚ ኤርትራዊ ከይዲ ከም መንእሰያት ከዓ ንሕና ንሪኦ ንነብሮ ንኸዶን ዘለና ገለስ ከምዚ ኢና፣ ከምዚ ተፃዊርና መሊእና ኣብ ሓደ ባህላዊ ሽፋን ተዓሺግና ስለ ዘለና እዩ እቲ ሓቂ ክረኣየና ዘይከኣለ እምበር ኩላትና I don't know፣ ሓደ ፓኬጅ ኢና፣ ኣብ ሓደ ፓኬጅ ኢና ዘለና። ካብቲ ፓኬጅ ከመይ ወፂና፣ ከመይ ንጫጫሕ፣ ከመይ ንዓለም ንጥምት፣ ከመይ ንርኢ ድማ ሓደ ዛንታ እዩ ማለት እዩ። ስለዚ ያ ኣብ ኣብርሃም ሲ ኩላትና ኣለና። ኣብ ኣብርሃም ከዓ እቲ ሓቂ ኣሎ። ከምዚ ካብኡ ክንጫጫሕ እዩ ዘለና መስለኒ። ብፍሉይ ኢኻ ትፈትዎን ተድንቖን ንኣብርሃም ምሽ? ብጣዕሚ፣ ብጣዕሚ። ኣለኹ ካብቲ ዘረ መጠን። ካብቲ ተውፅኦ ቃላት ካብ ኣምፃናዮ ዘይተርፍ ናይ ኣብርሃም ኣይኮነን፣ ናብቲ ናትና ክንኣቱ ኢና። ኣኽቢርናዮም ዶ ንሕና ኢልካ ትግምት? ክብሪ ሂብናዮም ዶ? እዚ ብዚ ክገልፆ ዝፀንሕስ ናይ ክንደይ ዓመታት ብቕድሚት እዩ ኖ? ስቲል ስጋ ሕጂ እውን ኣለዉ ፀገማት ከምቲ ዝርደአካ። ሰሚዕናዮም ዶ? ኣኽቢርናዮም ዶ? ዝበሉና ነገር ከ ጌርናዮ ዲና ሓቢቢ? ብፍላይ ከዓ ኣብዛ ደርፊ ነብርሃም ስለ ዘምፃኻዮ ማለት እዩ። ከምዚ እንተ ደኣ ልቢ ሂብና ንርኢ ወይ ንሰምዕ ወይ ንኸይድ እንተለና ሕጂ ካብ ኣርባዕታት ጀሚሩ ዝነበረ ደርፍታት ናይ በዓል፣ ቀፂሉ ድማ ሱሳታት ሰብዓታት ናይ በዓል ማትኣ፣ ድሓር ናይ ኣብርሃም፣ ናይ ባርያ፣ ናይ ዑስማን ዓብደርሒም፣ ናይ ኣልኣሚን ዓብደልጢፍ፣ ኮታስ ብድሕሪኡ ድማ ናብቲ ናብ ሜዳ ዝኸደ ኢና ንደግም ዘለና። ሎሚ ክብሪ ሂብናዮም ዶ ገለ ክንብል እንተኮይና ከምዚ ነበረ ያ ነበረ ከምዚ ሕሉፍ ሲ ኩሉ ግዜ ንሓደ ሰብ ስኒ ከምዚ ትማሊ እዩ ብዘየገድስ ከምዚ ዋላ ከይተደረርኩ እንተሓዲረ ትማሊየይ ሎሚ ስለ ዘይትኸውን ክመልሳ ስለ ዘይክእል ንትማሊየይ ኣፀቢቐ እየ ዘድንቓ። ኩሉ ሰብ ሎሚ ኣይትኸውንን እያ ኖ ትማሊ it's already past በቃ። ቂምቂምታ ሰዓተይ ሰሚዐ እንተ ደኣ ብግቡእ ተኸቲለያ ንትማሊ ምናልባት ብዓወት ክፍኽነነላ ክእል እየ። ወይ እውን እንተ ደኣ ግቡአይ ዘይገይረ ድንን ክብለላ ይኽእል እየ። ኣብ ዓይኒ ሓቂ መፂእና ኩሉ ሕሉፍ ግን ተዘካሪ እዩ። ዋላ ማርሻ ፔሪ ደቅሰሉ፣ ዋላ ኣብ ዓበይቲ ሆቴላት ዓንድረሉ፣ ኩሉ ሕሉፍ ተዘካሪ እዩ። ስለዚ ኩሉ ሕሉፍ ተዘካሪ እናሃለወ ኣብ ሎምን ንፅባሕ ዝጠመተን ነገር ክንገብር ስለ ዘይከኣልና ንሳቶም ክሳብ ክንድኡ ገይሮምልና፣ ንሳቶም ክሳብ ክንድዚ ከም ንጥምት ገይሮምና፣ ንሕና ዘኪርናዮም ዶ ወይ ንሕና በፂሕናዮም ዶ ዝብል ግን ከምዚ ክሳብ ክንድኡ ንፉዓት ኣይመስለንን። ንሕና ሪኮግናይዝ ኣይንገብርን ኢና። ንኣብነት ሲ ቀሊል እዩ። ኣብ ዝኾነ ቦታ እንተ ደኣ ርኢኻ ካብ ጎረባብትና ጀሚርካ ዓቢ ክብሪ እዩ ዝወሃብ። ሞት ኣብርሃም ክልተ ነገራት ኣፀቢቐ ዝክር። ነብሱ ምሓር ማለት ህያው ዘለኣለም እየ ዝብሎ ኣነ እኮ፣ ግን ከምዚ ኣብቲ ሽዑ ብኣካል ዝተፈለየና እዋን ስኒ፣ ሓንቲ ናይ ቀረባ ቤተሰበይ ክሳብ ክንድኡ ሓዚነ ምስ ረኣየትንስ፣ እንታይ ይርእዩ እንተራእዩን ገለ ኢላትኒ። ንዓኽን ፍርቂ ህዝቢ ከፊለ ዘድሕኖ እንተዝኸውን፣ እሞ ዓቕሚ እንተዝነብረኒ፣ ኣነ ደሚረ መሓለፍ ኩሉ ገለ ኢልያስ ከምዚ ብፅላለ ተሓሲቡለይ ገለ። ካልእ ወዲ እውን ነይሩ ከምኡ። ሕጂ ግን ከምዚ ኩላትና እሞ ንመለስ ንረኣዮ እሞ ኩሉ ሰብ እንታይ ይገብር? በብርሃም፣ ብባርያ፣ በቶም ኩሎም ብመምህር ሰሎሞን ገለ ኢልካ፣ ብኣልዓሚን ዓብደለጢፍ ገለ፣ ያ፣ ከምዚ እዩ እቲ ክስታይ። ስለዚ ንሕና ነፍቅሮም ግን ሪኮግናይዝ ክንገብሮም ኣይንኽእልን ወይ ከምዚ ናይ ብሓቂ ናቶም ግቡእ ክንህብ ገለስ ዝበቓዕናስ ኣይመስለንን። ልምድስ ይጎድለና እዩ። ጽልኢ ገለ ኣይኮነን ባይ ዘ ወይ ኣብዚ ክርዳኣና ዘለዎ ወይ ዘይነፍቅሮም ስለ ዝኾንና ወይ ድማ ገለ ኣይኮነን። እምበሺ ኩሉ ሰብ ሎምስ ናቶም እዩ ዝቕለብ ዘሎ። ግን ኣይጸንሐናን ልምዲ፣ ልምዲ ስለ ዘይጸንሐና ከዓ ቁሩብ ተጎዲእና ኣለና ኣብኡ። ተስፋ ገብር ብሕጂ ሪኮግናይዝ ምግባር ክንላመድ። ብልቢ እየ ዘመስግነካ። ደጊመ እንቋዕ ናብ RTV መጻኻ። ብሽመይን ብሽም ዓምና ቲጀን ብልቢ እየ ዘመስግነካ ሓቢቢ። ናበይ ክኣቱ፣ መን እዩ ዝወዲ ምእንታን ከይብሉ ንቁርተይ ዘይፈልጡኻ ሰባት ክህልዉ ስለ ዝኽእሉ፣ እስከ ንኸይድ። ክብሮም ደሞዝ ኣበይ ተወሊዱ፣ ኣበይ ዓብዩ፣ ከመይ ኢሉ እዩ ናብዚ ሕጂ በፂሕዎ ዘሎ በፂሑ? ኩለን ዕልለኒ እሞ እንዳዓመቑናየን ክንከይድ ኢና ሓቢቢ። ቴንክ ዩ ስለ ዝዓደምኩምኒ ማለት እዩ። ባይዘወይ፣ ቅድሚ ናብ ክብሮም ደሞዝ ከምዚ እታ ባህላ ናይ ክብሮም ደሞዝ ወልደ ጋብር ዘምህረት ዘወለዶ ኣዳም ሄዋን ኣብ ኩሉ እዋን ገለ እየ ዝብል። ሕጂ ከምዚ ዓዲ ስለ ዘይብለይ ወይ ገለ ስለ ዝኾንኩ ዘወለዶ ኣዳም ሄዋን እንተኢለሲ ምስ ቅጫ፣ ምስ ያሲን ሓዊ እየ። ምስ ገረወልደ ሓዊ እየ፣ ምስ ወልደ ርፍኤል ሓዊ እየ፣ ምስ ኩላትና ሲ ኣብ ሓንቲ፣ ሰባት ኣብ ዝሓለፈ ዕላል ገለስ፣ እዛ ወድስ ሸያ ክስታይ ኣላታ። ኣብ ዓለም ስካተር ዲያስፖራ ዲያስፖራ ማለት ሲ ከምዚ ስካተርድ ማለት እዩ፣ በቃ ፋሕ ዝበለ ገለ ማለት እዩ። ፋሕ ኢልና ከለና ኣብ ፃዕዳ ዓለም እናነበርና ከለና ኣብታ ንእሽተይ ኤርትራ ፍልልያት ርኢናላን ሰሚዕናላን ዘይንፈልጥ ወዲ ዓዲ ክስቶ፣ ወዲ ዓዲ ክስቶ ገለ። Which is፣ ኣዝዩ ጸቢብ ነገር ገለ እዩ። ብጣዕሚ፣ ብጣዕሚ ጸቢብ ነገር ገለ እዩ። ብልክዕ ዝኸቸችካሉ ኣንጎሎ ወይ እንዳሓሰር ግድን ኢኻ ትዝክሮ። ወዲ ምንታይ ከባቢ ኢኻ? ስለምንታይ ኢኻ ብዛዕባኡ ትዛረብ? እንታይ ኢኻ ትብል ዘለኻ ኣብቲ ኩነታት እቲ ሓቂ እዩ። ምኽንያቱ፣ እቲ ምሻሎ ኣብ ህይወትካስ እንዳዓበኻ ኣጸቢቕካ ዘስተማቐርካዮም ነገራት ሲ። ያ። ሕጂ እቲ ወዲ ሌሰይ ኣብ ሰንዓፈ እንተ ተወሊደ፣ ኣብ ሰንዓፈ እንተ ደኣ ኣብ ሓደ እንዳ ሻሂ ቀዳመይቲ ናይ ቆጸራ ህይወተይ ኣሕሊፈ፣ እዚኣ ወላ ሓንቲ ትርስዓን እያ። ብትኽክል። ኣብ ተሰነይ እንተ ተወሊደ ዘሴም፣ ኣብ ኣስመራ እንተ ተወሊደ ዘሴም፣ ኣብ ጊንዳዕ እንተ ተወሊደ whatsoever። ስለዚ ዝኾነ ሰብ ከምዚ እቲ ኦሪጅን ወይ ድማ እቲ ብድሕሪኡ ዘሎ ፕሪቪሌጅ ገለ ኣይኮነን እቲ ዘገድስ ገለ። ያ። መጺኡ ኣብ ዓለምስ እንታይ ኮይኑ ኣሎ? መጺኡ ኣብ ዓለምስ ብኸመይ ነቢሩ ኣሎ? ገለ እዩ። ሕጂ ኣነ ከምዚ ሲምፕሊ፣ ህይወት፣ I don't know፣ ከምዚ ቅልል ኢልካ ክትሪኦ ከለኻ ነገራት እዩ ክስታይ። ከምዚ፣ ዝኾነ ሰብ ግን ዝኾነ ዝነጠበላ ክስታይ ኣላቶ። ርግጸኛ እየ ኣብ ማርስ ዝተወልደ ሰብ የለን፣ ኣብ ጁፒተር ዝተወልደ ሰብ የለን። ኣብዛ ምድሪ ኣብ ዝኾነ ክፋላ ዝተወልደ ኣሎ። ሽዑ ኣብ ሓጎኒ ኣቦኡ ዝነብራ ዝነበረ ሓንቲ ነቑጣ እሱ እውን ዝዓለበላ ኣላ። ስለዚ ከምኡ እዩ ገለ። ስለዚ ክብሮም ደሞዝ ወልደ ጋብር ዘምህረት ዘወለዶ ኣዳም እንተኢለ ገለ ንዓይ ኩሉ ነገር እዩ ዝውድአለይ። Thank you። ክንምለስ ኢና። ጽቡቓት ነገር ነጥብታት ኣምጺኻየን ኣለኻ። ከይጀመርና እኮ ትጠያይ ትትኩሶ ኣለኻ። ትፈልጥ ኢኻ፣ ብዙሕ ግዜ ክንዕልል ከለና ኣነ ንስኻን፣ ምሳኻ ክዕልል ከለኹ ካልእ ዓለም ዘላ እያ ትርድአኒ። ማለት ናትካ ቋንቋ ኣለካ፣ ናትካ ኣረዳድኣ ኣለካ። ኣብቲ ንስኻ ትርድኦ፣ ኣብቲ ንስኻ ትነብሮ ዓለም ከኣ ቁኑዕ እዩ፣ ጽቡቕ እዩ፣ ፍቕሪ እዩ፣ ስኒት እዩ። ምስ ተረዲእኻኒ፣ ሕጂ ካብኡ ተበጊስካ ኢኻ ናብኡ ኣቲኻ እውን ክትዕለኒ ትደሊ ዘለኻ። ክንዕልለሉ ኢና፣ ክንዓሙቕ ኢና። ግን ክብሮም ሓወይሲ ኣበየናይ ዓዲ እዩ ወይ ከተማ፣ ኣበየናይ ቤት ትምህርቲ እዩ ተማሂሩ? ካብ ከመይ ስድራ ቤት እዩ መጺኡ? እዚአን እሞ ዕልለኒ፣ ሽዑ ክንኣቱ ኢና ናብቲ ናይ ጥበብ ከዓ ንሓቢብኒ። ኣብታ ክንዲ ገጸይ ዝስፍሓታ ቤትና ጻሕሊ እኳ ክንደየናይ መጻርርቲ ቡና ገለ ከምዚ ብፍቕሪ ኣብ ዝተሃንጸ ስድራ ቤት እየ ዓብየ። ባይዘወይ ኣብ ኩሉ ክፋል ኤርትራ እየ ነቢረ ዓብየ ገለ፣ ከይደ፣ ግን ከምዚ ዝበልኩኻ፣ ከምዚ ዓቢ ገለ ዘይኮነስ ኣብታ ክንዲ ገጸይ ዝስፍሓታ፣ I think so ኣብ 2009 ገለ ካብ ዝጸሓፍክዋ ኣብ ዝኾነ ክረኽባ ደጊመ ካብ ዘይክእል ግጥሚ ገለ ዝተቆንጨለ እየ ዘዕለካ ዘለኹ። ኣብታ ክንዲ ገጸይ ዝስፍሓታ ቤትና ጻሕሊ እኳ ክንደየናይ መጻርርቲ ቡና ከምዛ ዘይነበሩስ ገለ ኢላ እያ ትቕጽል። ሶ እንታይ እየ ክብለካ ደልየ፣ ከምዚ ዓቢ ክስታይ ዘለና ገለ ግን ክንዲ በቃ ጠሚርካ ዘይውዳእ ፍቕሪ ካብ ዘለዎም ስድራ እየ ዓቢለ፣ እየ ተወሊደ። ኣብ ዳርጋ ኣብ ኩለን ከባቢታት ኤርትራ ድማ ዓብየ ማለት እዩ። ብዝያዳ ግን ከምዚ፣ I don't know፣ ኣብ ኣስመራ እቲ ዝኾነ ኮይነ ማለት እዩ። ኣብ ኩሉ ከባቢታት ነይረ፣ ኣብ ኩሉ ብስራሕ፣ ብትምህርቲ፣ ብገለ ኣብ ኩሉ ተቐሚጠ። That's why ከምዚ ብዙሓት ንእግረ መንገዶም ክምልሰሎም ዝደሊ ኣብ ቋንቋ ይሽገሩ እዮም። ናይ ቋንቋ ማለት ከምዚ ኣብቲ ጽሑፋዊ ነገር ገለ ስኒ ገለ ይብሉ እዮም፣ ዝተፈላለየ ስታያት ይህቡ እዮም፣ ርእይቶታት ይህቡ እዮም። ሕጂ ናይ ኩሉ ኣለኒ፣ ሙሉእ ድምር ናይ ኩሉ እየ። ግን ካብተን ማሕበር ቲያትራትን ሲነማታትን እንዳበልኩ ኣብ ኣስመራ እየ ጎቢዘ ዓብየ ማለት እዩ። ዓብየኻያ። ሓንቲ መዓልቲ ኣጋጣሚ ኮይኑ ኣብዚ መደብና ሳባ መፅያ ነይራ። እስኻ እውን ኣብ ኮሌጅ ሓመልማሎ ተመሃራይ ኮንካ፣ ሳባ እውን ብኻልእ ኣጋጣሚ ናይ ህይወት ናታ መፅያ ተራኺብኩም እሞ ብዛዕባ ግጥሚ እስኪ ካብኡ ዕልለን። ምስ ግጥሚ ኣብኡ ዲኹም ተራኺብኩም? ኤግዛክትሊ፣ ምስ ግጥሚ ብኡ ኣይኮናን ተራኺብና። ምስ ግጥሚ ከምዚ ክጅምር ከለኹ ብቐዳማይ ክፍሊ ገለንታት ገለ እዩ እቲ መጻጽኣ ናይ ግጥሚ። ሽዑ ድማ ምናልባት ካልኣይ ዓመት ተምሃራይ ከለኹ እየ መስለኒ ምስ ሳባ ተራኺብና። ሳባ ዘድንቓ ፊገራቲቭ ፐርሰን ገለ ኣብ ህይወተይ ነይራ ቅድሚኡ ገለ። ኣብቲ ሽዑ እዋን ግን ሳባ ካልእ ዕማም መጺኡስ ብኡ ገለ ዲል ጌራ ንዓና ኣርት ክትምህረና መጺኣ። ስለዚ ቅድሚኡ ዝተወሰነ ብበዓል ኣለም ጃክሰን፣ ብበዓል ፋኑስ ሃይለ ዝተፈላለየ ነገራት ትወስድ ኢኻ፣ ኣብተን ማሕበራት ቲያትር ማለት እዩ። ብመሰረቱ እውን በታ ጉጅለ ናይ ሃማትእ ናይ ዞባ ደቡባዊ ምዕራብ ገለ ኢለ ስለ ዝጀመርኩ ገለ ገዛውትና ማለት እዩ። ሕጂ ዝተፈላለየ ነገር እናወሰድካ ኢኻ ትመጽእ። ሬጉላርሊ ብስሩዕ ነገር እሞ ድማ ከምዚ ምሽ ተድንቆ ሰብ ኣብ ቴሌቪዥን ትሪኦ ገለምታት ኣብ ጋዜጣ ገለ ንፈልጣ ገለ ሳቢ መጺኣ ሽዑ ገለ ኮርስ ናይ መሰረታዊ ናይ ስነ ጽሑፍ ኣምራት ሒዛትና ማለት እዩ ሳቢ። ስለዚ ካብኡ ንደሓር ከኣ ብዝተፈላለየ ነገራት ቀጺልና ማለተይ፣ ድሕሪኡ እውን ግራጁዌት ምስ ገበርኩ፣ I think so ኣብ 2007 ወይ እውን 2007፣ 2008 ብኩሎም እቶም መምሃራን ናይ ጥበብ ኣብ ዘለዎ ክብሪ ይሃቦም፣ ብኦም እውን ካልእ ኮርስ ወሲደ ገለ። ሕጂ እቲ ምርኻብ ቅድም ኢልካ እዩ፣ እቲ ሌላ ሽዑ ተዕምቆ፣ እቲ ሌላስ እንዳዓመቆልካ ይኸይድ። ስለዚ ሳቢ ካብቶም ዘኽብራ ዘፍቅራ በቃ ድሓር ንጽህቲ ሰብ በቃ ካልእ ኢልካ ክትገልጻ ዘይትኽእል ሰብ በቃ ሰብ ካብ ጥበብ ምሻሎ ከምዚ፣ ኣነ ብዙሕ ግዜ ንሓደ በቃ መግለጺ ዝስእነሉ ሰብ እዩ በቃ እየ ዝብሎ ሰብ። ክንመጻ ኢና ከይትሕውሰለይ። ንምንታይ ከምኡ ዝብለካ ዘለኹ ዕላልካ ጥዑም ስለ ዝኾነ ኣብ መመረቕታኻ ሕጂ ኣብ ሃመልማሎ መምህርካ ነይራ፣ ከም ሓፍትኻ፣ ከም መምህርካ፣ ከም ስነ ጥበባዊ ኣብ መመረቕታኻ ከኣ መጺኣ እሞ ኣብ ሃገረ ጀርመን ክልተ ጫፍ ይሕሰቡ። ሃመልማሎ ጀርመን ትርድኻኒ? እንታይ ተሰሚዕካ ሽዑ መዓልቲ? ሽዑ መዓልቲ ናይ ሳባ ክነዓጽዋ ስለ ዝደለኹ እየ። ከመይ ኣምሲኹም? ሰብ ርሑቕ ቀረባ፣ ነዋሕትን ሓጸርትን ከም መሸላ ገለመለ ኢልዎ ክኸውን ተስፋ ገብር እዚ ኣናውሰርና። ገሌና ካብ ፓሪስ፣ ገሌና ካብ ርሑቕ፣ ገሌና ካብ ፓሪስ ርሑቕ ድመጽ ኣለና። ኦኬ። ኪሎ ሜትር ክንወራረድ ኢና ግን ቅድም። ነዚ ሰናይ መዓልቲ ዘለኒ ዕቑር ታሕጓሳት ንኩላትኩም ኣብ ዘለኹም ጥራይ ዘይኮነሲ ንኩሉ ንባብ እዚ መፅሓፍ ይኣክል እዩ ኢለ ወይ እውን ኣኺሉ እውን ንወለዶታት ዝቕፅል ግፋለ ኣለዎ ኢለ ዝግምቶ፣ ደረት ዘይብሉ ታሕጓስ ኣለኒ። ነዚ መዓልቲ እዚ ምቅዑ እግዚኣብሔር ማለት፣ ምስ ከባሪ መምህርን ተምሃራይን ዝዓይነቱ ምሽ ኣለኩም ናይ ሑጋ ወግዓዊት መምህር ይኮንኩን ግን፣ ኣብ ሓመልማሎ ንስለ ሕርሻን ንስለ እንስሳን ገለ ኢሉ ምስ ከደ ኣብኡ ተጫዋዊና ሓንቲ ግሩፕ ናይ ስነ ፅሑፍ ጌርና ነርና ኣብቲ ሕርሻ ሓመልማሎ። ሕጂ ከባሪ ካብቶም ፀርዩ፣ ፀርዩ፣ ፀርዩ ሕጂ ንዓይ ደፅርየኒ ዘሎ ማለት እዩ። ስለዚ ተምሃራይካ ክሓልፈካስ ደስ ዝብል እዩ እሞ እንኳዕ ሓጎሰካ ከባሪ። እተዋ ምእታው ኣይትፍርሃ፣ ኣይጸልኦን እዩ ንሱ። ምኻድ ኣይትፍርሃ፣ ሓዳጊ መንፈሱ። ምእታውስ እተዋ፣ ግን ሕጊ ፍለጣ፣ ኣብኡ ክትቅመጣ፣ ኮፍ ኣይትጸይቓ፣ ገዛ ኣይተጋሕምጣ። ዘይሓጊ ክትተኽላ፣ ከራሚ ትቕለጣ። ስልኪ እንተረኣኽን ጠቐር ዝወሓጣ፣ ከብሒ እንተረኸብክን ምስጢራት ዘሕበጣ፣ ኣይትተሃወኻ ምስጢራቱ ክትፈልጣ፣ ከይከብደክን ምትርጓም ጽውግታ። ምእታው ኣይትፍርሃ፣ ኣይጸልኦን እዩ ንሱ። ምኻድ ኣይትፍርሃ፣ ሓዳጊ መንፈሱ። ነቲ መፋዝዝትኽን ዓይኑ ዘስለምልሞ፣ ነቲ ዘራፊኽን በይኑ ዘዕወንውኖ፣ ድምፂ ውሽጢ ኣለዎ፣ ዘለዎ መላሲ፣ ኣብቲ ትርእዮ ዘይትትርጉምኦ ቅርፂ፣ መንፈሱ ዝጸሮ ብዙሕ ኣሎ ነብሲ። ዘይረኣየክን ጽቡቕ መቓምጦ፣ ኣብ ዝረኣየክን ግን ንሱ ዝፈልጦ፣ ካብ ኣውሊዕ ካብ ጽድሒ ዝፈሓቖ፣ ብኣልማዝን ወርቅን ዝለጠፎ፣ ሰተ ሰምሃር ዕምበባ ዘጌጾ፣ ዘለኣለማዊ ህልዊ ንምዃን ብኣስራዚ ዘዝረሉ ዕጣን፣ ኣብኡ ኣሎ ዘይረኣየክን ጠንቀቕ ደኣ በላ ክትነብራ እንከለኽን። ምእታው ኣይትፍርሃ፣ ኣይጸልኦን እዩ ንሱ። ምኻድ ኣይትፍርሃ፣ ሓዳጊ መንፈሱ። ግን ጸላኢ ኣለዎ፣ ሰሩሕ ንዝጽይቕ፣ ግጉይ ንዝቐብእ፣ ኣይጻወሮን እዩ። ቀለም ክንሕዛ፣ ቀለም ምጽያቕ እዩ ዝፈጥረሉ ቃንዛ። ምእታው ኣይትፍርሃ፣ ኣይጸልኦን እዩ ንሱ። ምኻድ ኣይትፍርሃ፣ ሓዳጊ መንፈሱ። እቲ ዝዘንበክን፣ እቲ ትዘርዐኦ፣ እቲ ዝዝክረክን፣ እቲ ትርስዐኦ፣ መርሖ መምስሓስክን፣ ዘይትምለሰኦ፣ ኪንዮቱ ዝብለክን፣ ቁትሓብኦ፣ ኪንዮቱ ዝብለክን፣ ሕልፊ ትፈልጥኦ፣ ካብቲ ትነግርኦ፣ ፍርቁ ትሓብኦ፣ ሃህ ምስ በልክን ግና ፍርቁ ትሓብኦ፣ እቲ ትገብርኦ፣ ሉል ምንጻፍ ኣቕሪቡስ እሾኽ ተርግጽኦ፣ ከይተሓዋወስ በበለቕክን ሓዛ፣ በለቕ ምጽያቕ እዩ ዝፈጥረሉ ቃንዛ። ምእታው ኣይትፍርሃ፣ ኣይጸልኦን እዩ ንሱ። ምኻድ ኣይትፍርሃ፣ ሓዳጊ መንፈሱ። ርሑቕ ይሰፈሩ ትብራና ርእሱ፣ ኣብ ኣካሉ የለን እንትርፎም መንፈሱ። ምእታው ኣይትፍርሃ፣ ሒዝክናትክን በለቕ፣ ግን ጥንቅቕ ልመዳ ናይ ካልእ ከይጽየቕ። ምእታው ኣይትፍርሃ፣ ኣይጸልኦን እዩ ንሱ። ምኻድ ኣይትፍርሃ፣ ሓዳጊ መንፈሱ። ኣብቲ ኮፍ ትብላሉ፣ ኣብቲ ድቅሳሉ፣ እናተፈሳህክን ትቀናዘዋሉ፣ ኣሽሓት ኣለዎ። ቀለመን ዘንጠባ፣ ቀለምክን ኣንጽሃ፣ ኣይትጸያይቓ። ቀለም ሕልና እዩ። ኣካል ዘየለ፣ ሰሚልካ ዝጥመት፣ ምስሉ ዝኸወለ፣ ግን ከኣ ዘይፍለ፣ ክሳብ ዘላ ህይወት። I don't know፣ ከምዚ፣ ኣነ ኣሕዋተይ ብጣዕሚ እየ ዝፈትወን። ንኹሎም ብሓፈሻ፣ ግን ብፍላይ ከዓ እተን ደቂ ኣንስትዮ ከምዚ፣ ማራ ስለ ዘሕንቅቓኒ፣ ከምዚ ጸሓፋይ ክትከውን ምዃንካ ከይተረድእካ ወይ ድማ ትገብሮም ንኣሽቱ ነገራት ስኒ ነብስኻ የረስዑኻ እዮም። የሕዋተይ ግን በቃ ኣብ ዘዘለዎ እግዚኣብሔር ክብሪ ይሃበን። ከምዚ ብጣዕሚ እንድየን ሕንቂቐናኒ ንዓይ ከምዚ ዋእታ፣ ኣሕዋት የብሉ እንዲ ከይተብለና ካልኣይ መዓልቲ ካምቻ ከይትኸደን እናበለ እየን ኣቢለናኒ። ስለዚ ሳባ ኣብቲ መድረኽ፣ you know፣ ከምዚ by the way ኣብኡ ንእሽተይ ነገር ክትንክፈልካ። ክንመጻ ኢና ንዓ ኣበይና ሓቢቢ፣ ንዓ ኣበይና ክንመጻ ኢና። ነታ ስምዒት እየ ደልየ ኣነ። ነታ ስምዒት እኔ እሞ ክነግረካ ደልየ። እታ ስምዒት ክነግረካ ደልየ። ቁሩብ ናይ ሓበሻ ነገር ምድንጓይ ስለ ዝፍጠር ቅድም ኢልና ሰዓት ምስ ነገርናዮም ስኒ ኣጋይሽ ክኣትዉ ጀሚሮም። እቲ መጻሕፍቲ ኸኣ ዝኾነ ከይዝ ኣጋጢሞም እቶም ቤት ማሕተም ኣይመጸን። ክትንእሽ መዓት እያ እዛ ናተይ ከኣ እዛ መጨነቂተይ በቃ ኣብ ቀረባ እያ። ግን ኣብ 0 ሰዓት ገለ ናይ ክፈጥር ኣለኒ ኢለ እየ ዝሓስብ። ስለዚ ኣነ ንተዓዘብቲ ክሰርቆም ሓሲበ ኣብቲ ሽዑ እዋን ነቶም ተሳተፍቲ ማለት እየ። ክሳብ መወዳእታ ደቂቕ መፅሓፍቲ ስለ ዘይመፀ ዝነበረ በቃ ሙዚቃ ክነምፅእ ኣለና። ሓደ ክራሪስት ንእሸይ መተዓቢተይ ጥራይ እየ ፀዊዐ ነይረ። ዝኾነ ክሳይ ክነምፅእ ኣለና፣ ንባዕለይ ከዓ ክደርፍ ኣለኒ። በቃ ዋላ ዑዕ ክብለሎም እየ፣ በቃ ዋላ ከፅምሞም እየ ገለ ኢለ ሓሲበ። ኣምላኽ ጥዑም እዩ። እተን መፃሕፍቲ መፅየን። ልክዕ እተን መፃሕፍቲ ክመፃ ከለዋ ኣነ ወላ ሓንቲ ክሳይ ኣይተዳለኹ ገለ በቃ ተጨኒቐ ጥራይ ከለኹ ሳቢ መፅያ። ምፅእ ኢላ ሳባ we can do such and such ገለ በቃ ምሽ ክሬቲቭ ዝኾነ በቃ ኣብቲ መድረኽ በቃ ከምዚ ክንገብር ኣለና ገለ። Yes, why not? በቃ ሽዑ ሓደ ዓርከይ ከዓ መፂስ ዋታ ክዳን ኣይትቕይር እንዲኻ? ኖ ኖ ደሓን በዚ ገለ ንገብር ኣለና ምሳሌ በቃ ናይ ልቢ ነገር። ሽዑስ ከምዚ ምስ መምህረይ ዋላ ሽዑ ኢለዮም እየ ከምዚ በቃ ቃል የብለይን። በቃ ከምዚ ቃል ጥበብ ይገዘሙ ተገዘሙ፣ ቃል ጥበብ ትገዘም፣ በቃ ጸጋ ጥበብ ተገዘሙ ገለ ከምዚ ክትሓልሞ ዋላ ከቢድ እዩ ሓቂ ሓይሽ። ግን ናይ ብሓቂ ፍሉይ ከምዚ ንዘለኣለም ዝነብር ክሳይ ተሰሚዑኒ ኣብቲ እዋን ማለት እዩ። መምህርን ተምሃራይን ኣብ ሓደ መድረኽ ከቢድ ዝበልከ ኣብ ዝተፈልየ ዓለም ኣብ ካልእ ጫፍ ገለ ክትሓልሞ እውን ዘይትኽእል። ያ ዕድለኛ ጥራይ ዝረኽቦ ከምዚ ከማኻ ማለት እዩ። ወላድን ንረኽቦ እየ ዝሃቦ። ያ ሓቢቢ ናብ ምንታይ ክንኣቱ ኢና? ክነፅንሖ ኢና። እዚ ናይ ኣርት ሸነኽ ጋና ኣይተንከፍናዮን ኣለና። ኣነ ናብትን ናብትን ምኻድ ስለ ዝፈትየ ኣብ ቤት ትምህርቲ ሃመልማሎ ብናይ ስነ እንስሳ ክትነግረኒ ኢኻ። ብኡ ተመሪቕካ ብኡ እውን ሰሪሕኻ። እስከ ቁሩብ ዕልለኒ፣ እንታይ ኢኹም ተማሂርኩም? ንሕና እንስሳ ሰብ ዓድና ትዝክሮ ኢኻ፣ ከመይ ዝርኢ እንስሳ ሰብ? እንስሳስ ዋጋ ከም ዘለዎስ ኣብዚ ምስ መጻኻ እዩ ዝርዳእካ። ድሙ ብእግርኻ ከምዚ ተሃርማ ገለ እዩ። ናይ እንስሳስ ኣሎ ድዩ ኢሉ እዩ ብዙሕ ሰብ ዝሓስብ። እሞ ንዑ እስከ ክብሮምን ናይ እንስሳ ቤት ትምህርትን ነቶም እንስሳ ዝሓከምካዮምን እዚታት ግለጸለይ ሓቢቢ። ባይዘወይ መጀመርታ ናብቲ ሞያ ክኣቱ ከለኹ ፍቓደይ ስለ ዝኾነ ገለ ኣይኮንኩን ኣትየ። ሕጂ ክሕሱ ይደልን እየ። ቬተርናሪ ሳይንስ እንታይ ማለት ምዃኑ ሲ ኣይፈልጥን እየ ነይረ ብዘይ ቀልዓለም። ድሓር ኣብኡ ምስ ተመደብኩ ባይዘወይ ሓመልማሎ ምስ ከድኩ ካብ ኣርት ጠፊአ። ካብታ ዝነበረትኒ እታ በፂሐያ ዝነበርኩስ ተመሊሳ ንታሕቲ ወሪዳ። እቲ ኢንክሊኔሽን ሲ ከምዚ ዝነበረስ ንከምዚ ተለዊጡ ማለት እዩ። ጠቕላላ ወፂአ ካብ ኣርት ገለ፣ ምክንያቱ ምስቲ ራሕቂ ምስቲ ገለ ገለ። ኤኒወይስ ግን ኣብኡ ክኸይድ ከለኹ ዳርጋ ከቋርፅ እውን ሓሲበ ነይረ ገለ። ደሓር ምስ ረኣኹዎ እቲ ፊልድ ገለ ትምህርቲ ከዓ ክቱር ተገዳስነት እዩ ነይሩኒ። ከምዚ that's why ዘይወፃእኩ ካብቲ ዝወፃእኩ ካብቲ ኣርት ማለት እዩ። ሕጂ ምስ ከድና ምስ ረኣናዮ ድዒ ከምዚ ህፃንን እንስሳን ማዕረ እዩ። ክልቲኦም ናትካ ኦብዘርቬሽን ወይ ድማ ናትካ ትዕዝብታዊ ሓይሊ እዮም ዝሓቱ እምበር እሳቶም ዝህቡኻ ሬስፖንስ የብሎምን። ሕጂ ከቢድ ፊልድ እዩ። ከቢድ ፊልድ ከም ምዃኑ ድማ ዓቢ ጥንቃቐ ይሓትት። ያ ከምኡ ኢልና መቸም ተማሂርና። ያ ደሓር ብድሕሪኡ ኣብ ስራሕ ተኣቱ። ከምዚ ኣብ ስራሕ ምስ ኣተኹ እየ ዝያዳ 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 ዘፍቀርክዎ ከዓ። ምሻሎ ሓደ በቃ ሓሚሙ ኣብዚ ኢተይ ዘይብለካ እንስሳ ድሓር ተመላሊስካ ገለ ነገር ጌርካ ኣሎ ሓዊ ምስ ረኣኻዮስ ማይ ጋድነስ ክጥዕም እቲ ፊልድ ክምቅር ከፍቅሮ መዓት እየ። ትፈትዎ ኢኻ። ብጣዕሚ ብጣዕሚ እየ ዘፍቅሮ። እስከ እሞ ንገረኒ በል ነቲ ተፍቅሮ ሞያኻ። ኣነ ገሪምኒ እዩ ካብ ስምዒት ከመይ ትገልጾ ኣለኻ፣ ከመይ ይስምዓካ ኣሎ ገለ መልታት። እንደገና ጽቡቅ ገሊጽካ ህፃንን እንስሳን ሲ ገለ ኢልካዮ ነው። ኣነ ይመስለንን ብዙሕ ሰብ ከምኡ ዝርድኦ ንእንስሳ ኣብዚ ደገ ብጣዕሚ እዩ ክብሪ ዘለዎም ነቶም እንስሳታት፣ ወላ ኣብ ዓድና እውን ኣለዎም እቶም ኣብ ገጊዜኡ ከከም ቦትኡ ማለት እዩ። ምስቲ ቁጠባ ዝመጽእ እቲ ክብሪ ናይ እንስሳ ከምኡ ኮይኑ ይስምዐኒ። እንስሳታት ብባህሪኦም ከመይ እዮም ንኸብሮም ደሞዝ? ከመይ እዮም እንስሳ እንታይ እዮም? ሃሎ ሓባይብና፣ ጽቡቅ ክትህልው ተስፋ ይገብር። መእተውየይ ምኽንያት ክልተ ነገር እዩ። ሓደ ናይ ሓጎስ እዩ። እቲ ተሓጎስኩ ከዓኒ ናይ ኤርምያስ ዝወሰድኩሞ ባዕልኹም ተበግሶ ንኤርምያስ ክሕገዝ ኣለዎ ምስ በልኩም፣ ንሕና ከዓኒ እቲ ጎፋውንድ ጌርናልኩም ማለት እዩ። ናቱ እየ ክሕብረኩም። ቁጽሪ ክልተ፣ ብዶላር መሲልኩም ብኮሮና፣ ብኮሮና መሲልኩም ብዶላር ከምዚ ዓይነት ናይ ሓበሬታ ጌጋ ኣሎ። ብኮሮና እዩ ዘሎ እቲ ጎፋውንድ ወፂኡ። ስለዚ 10 ዶላር ክንደይ ኮሮና እዩ ኢልኩም ቸክ ጌርኩም ብዶላር ካብ ኣካውንትኩም ክትወስዱ እያ፣ ብኮሮና ከዓ ትኸፍልዎ ማለት እዩ። ናይ ሓበሬታ ጌጋ እዩ። 100 ዶላር ክኸፍል እንድሕር ደልየ 100 ዶላር 1000 ኮሮና ማለት እዩ። 10 ዶላር ተደልየ 100 ኮሮና ማለት እዩ። 50 ፓውንድ ክኸፍል ተደልየ 500 ኮሮና ማለት እዩ። ነዚ ቸክ እንዳገበርና ክንጥቀመሉ ንኽእል ኢና ማለት እዩ። ካልኣይ፣ ኣጋጣሚ ምስቶም ኣዕሩኽትና ተራኺብና ጸኒሕና። እዚ ብተናጸል ተነጽሎ ጌርካ ቴሌፎን ንኤርምያስ ምድዋል ብዙሕ ጽቡቕ ኣይኮነን። ዓሰርተ ናይ ብዙሕ ሰብ ቴሌፎን እንዳተቐበለ፣ ጽቡቕ ክኸውን ስለ ዘይክእል በዚ ጎፋውንድ መንገዲ ጌርና ኣለና። ነዚ ጎፋውንድ ኣብኡ ክትከፍሉ እቲ ዝሓሸ እዩ ማለት እዩ። ብድሕሪኡ እቶም ስነ ጥበባውያን ስለ ዘለና ናብኡ፣ ንኤርምያስ ከዓኒ በጋባብ ክበጽሐሉ ዝኽእል መንገዲ ፈጢርና ነዚ ጎፋውንድ ጌርና ኣለና ማለት እዩ። ካልኣይ፣ ኣብ እስራኤል ይኹን ወይ ከዓ ኣብ ስዊዘርላንድ እንድሕር ክትህብዎ ትደልዩ ኮንኩም፣ ምስቲ ናይቲ ኩነታት ናይ ዓድኹም ናይ ኣካውንት ጸገም ዘለኩም ሰባት ከዓኒ ንዓና ተረኺብኩምና ብኣና መንገዲ ወይ ካልኦት ብድሕሪ ዘለዉ ስነ ጥበባውያን ኣለዉ፣ በዚ መንገዲ ነቲ ክስታይ ክንፈትሖ ንኽእል ኢና ማለት እየ። ስለዚ ብጣዕሚ እየ ተሓጒሰ፣ የቐንየለይ። ኩሉ ሻዕ እዚ ስነ ጥበባዊ ይኹን ኩሉ እቲ ህዝቢ ጸገም ኣብ ዘጓንፎ እቲ ህዝቢ እዩ ዝሕግዞ። ኩሉ ሻዕ ናትና ደገፍቲ ኢኹም። ናይ ዝሓለፉ ናይ ብዙሓት ጎፋውን ዝተፈላለዩ ሲቪል ይኹኑ ስነ ጥበባውያን ይኹኑ ትገብሩልና ሓገዝ ብጣዕሚ እየ ዘመስግነኩም። ነዘን ዝበልኩኹም ጥራይ ብጥርኑፍ መንገዲ ክግበር ሓበሬታታት ነቲ ኣብ ጥቓኹም ዘለዉ ሰብ ከዓኒ ሃቡልና። ሓንቲ እታ ኮሮና እያ፣ ብዶላር፣ ብፓውንድ፣ ብኢሮ፣ ብኮሮና እንዳቐየርኩም ክትከፍልዋ እያ። ካልኣይ ከዓኒ እዚ ብዘይ ጥርኑፍ መንገዲ ዝኸይድ ዘሎ ብጎፋውንድ ክኸውን። ሳልሳይ እቲ ንኤርምያስ ደዊልካ ሓደ ገለ ብግሩፕ ናብዚ ጎፋውንድ ተኣትዩ ዝሓሸ ይርድአኩም እዩ። ንኤርምያስ ክንደይ ሰብ እንዳደወለስ ክንድዚ ክነእትወልካ ሂምቦል ኪድ ከምዚ ጽቡቕ ኣይመጽእን እዩ። ብጎፋውንድ ጌርና ዝተወደበ ክኸውን ምእንታን። ሶ የቐንየልና ሓባይብና። ከምቲ ኩሉ ሻዕ ዝምነየልኩም ጅባኹም ይበርክት፣ ኣካውንትኹም ይሰስን፣ ከምኡውን ጥዕና ይምነየልኩም። ሓውኹም ያሲን ዑመር ዓሊ እየ። ኣብ ዘለኹሞ ሰላምን ጥዕናን ይምነየልኩም። የቐንየለይ። ዘይምህላው ክደይ ዝወፀኒ በሰላ ኣይግድን ኢለ እንዴ ዓለም ተቐይመላ። ብዘይ ምግናን ማለት እዩ፣ ዳርጋ ሰዓት በኺዩ ሽዑ፣ ሰዓት በኺዩ። ስብሒ የብሉን ኣብ ነብሱ። ኤርሚለ ከምዚ ዕሙቕ ዝበለ ኮሜድያን እዩ። ኤርሚለ ብጣዕሚ እዩ ክሕገዝ ዘለዎ። ናትና ቲፎዞ እዮም ንዓና ዘዕብዩና። ንኤርሚለ ጽንሕ ክትብሎ ብጣዕሚ እየ። ኣጻብዕቲ ቆራዕራዕ ሓወየ ሽዑ። ኤርሚለ ሲምቦል ኢለ ጥራይ ክዓጽዋ ዝኽእል። ናይ ብሓቂ ኸኣ ጅግና ኣርቲስት እዩ፣ ክሕገዝ ዘለዎ። ከምዚ ብዙሓት ደፍረየ ስቲል ኣብ ጉዕዞ ደሎ እዩ እሞ ንሓግዞ፣ በቃ ንሓግዞ። ወላ ሓደ ደጋፊ የብሉን። ኢምፔሮ ክውዕል ኣነ ኤርሚለ ፈጺሙ ኣይወሓጠለይን እዩ። ጥዑይ ርእሲ እዩ ዘለዎ። በቃ ኤርምያስ ብግሪክ ቋንቋ፣ ሰሓቕ ማለት ከይኮን ምናልባት ክንሓተላ ኢና። ራሔና። ቅጫ ዓርከይ ሓደ ነገር ክነግረካ። መጀመርታ ከምዚ መጽሓፍ እንዳንበብኩ፣ በቃ ከምዚ ኣብ ሓደ ክስታይ እንተበፂሑ እቲ ካራክተር ሲ ይሪኦ ኣለኹ እኮ፣ ዝተደርሰ ካራክተር እኮ እዩ። በቃ ምስኡ ተጨኒቐ ክርትም ኢለ ነብዕ ገለ። ፊልም፣ ብቐዳይ ኣቤል ዓርከይ ደዊሉለይ ኣጋጣሚ። ማኒ ሂስት ትብል ፊልም ገለ ርኢ ነይረሲ። ነታ ናይሮቢ ትበሃል ካራክተር በጠቕ ኣቢልዋ በቃ ከዝሕለኪ ኢሉስ በቃ ብንብዓት ሞይተ ትፈልጥ ዲኻ? ሞይተ ከለኹ ደዊሉለይ እንታይ ትገብር ኣለኻ ኢሉኒ። እንታይ ደኣ ገለ ኢሉንስ በቃ ከምዚ እንድየ ከም ፊልም ክርኢ ጸኒሐስ ገለ ኢለ። ሕጂ ህፃናት ክሳብ ክንድኡ እየ ዝፈቱ። ደቂ ሓብተይ መግለፂ ብዘይብሉ ክብርን ፍቕርን የዕብየዮም ዝፈትዎም። ዘሰይም ከዓ እንስሳታት ማለት እዩ። ሕጂ ከምዚ ንኣብነት ስኒ፣ ከምዚ ስፔሻል ኮርስ ወሲደስ AI ቴክኒሻን ኮይነ ወይ ድማ ኣርቲፊሻል ኢንሰሚኔሽን ቴክኒሻን ኮይነ ማለት እዩ። ሕጂ እንታይ ኢኻ ትገብር? መጀመርታ ከምዚ ነቶም ስቲርድ ቡሉስ ገለ ኣለዉ ኣብቲ ፋርም ክስታይ ዝገብሩልካ። ነቲ በዚ ኖርማል ዝሸኑ ዝነበሩ በዚ ጎኒ ከም ዝሸኑ ትገብሮ እሞ ዲቴክት ትገብሩልካ ሽዑ እታ ከምዚ እቲ ሜንስትራል ሳይክል ናይተን እንስሳታት ኣብ ዝተወሰነ እዋን፣ ሂድን ዝኾነሉ ኣሎ። ናይ ኩለን ኣይኮነን፣ ግን ናይ ገሊአን ሕቡእ ይኸውን እሞ ሽዑ ንዑ ኣይደንቲፋይ ዝገብሩልካ ኣብ ነፍሲ ወከፍ 21 መዓልቲ ኣለዉ። ስለዚ ነዚኣ ተቐቢልካ እቲ ሰመን ካብቲ ቡል ወይ ካብቲ ብዕራይ እቲ ስፐርም ዝበሃል ንብረት ወሲድካ ናብቲ ሰርቪክስ ወይ ክሳድ ማህፀን ናይታ ኣንስተይቲ ፈትሽካ ከተእትዎ ገለ ኩሉ ርእስኻ፣ ኣብ ኣጻብዕትኻ ተውርዶ፣ ኣጻብዕትኻ ድማ ምስ ርእስኻ ክሳይ ትገብሮ፣ ኮኔክት ትገብሮ። ስለዚ ከምኡ እዩ፣ ኩሉ ፍቕሪ እዩ። በቃ ኩሉ ድሓር ከምዚ ኣብዚ ዓዲ ምስ መጻእኩ ሓንቲ ኣዝያ ዘገረመትኒ ናይ ፕራክቲካል ዕድል ረኺበ ነይረ ስኒ። ኣብ ዓድና ከም ዝበልካዮ ንእንስሳታት ከምዚ ናይ ጻዕሪ ወይ ድማ ተሓጋገዝቲ ከምዚ መጽዓኛ ንብል ኢና፣ ምሽ? ሕጂ መጽዓኛ ማለት ተጻዓንቲ ማለት እዩ። ያ። ኣብዚ ሌክቸር እዮም። ዋ፣ ብጣዕሚ። ኣብዚ በቃ ናይ ፈንጠዝያ እዮም። ሌሰይ ከምዚ እንተ ደኣ፣ ድሙ ከልቢ እንተኢልና ኣብዚስ ከም ውላዶም እዮም። ሕጂ ኣብቲ ቀዲመ፣ መጀመርታ መዓልቲ ምስ ኣተኹ ልክዕ ኣብታ ናይ ሰርጀሪ ታይም ኣርኪበ፣ ኣብታ ናይ ኦፕሬሽን ግዜ ኣርኪበ። ምኽንያቱ ንግሆ መጺአ እታ ክሊኒክ ከመይ ከም ትኽፈት ስለ ዘይፈለጥኩዋ፣ ኣብ ሰዓቶም ሎማዓንቲ የለውን ማለት ኢለ ከምዚ ኣብ ሸኾርተ ተሕሊፈ። ሽዑ ምስቶም፣ እንታይ እዩ ዝበሃል? ምስቶም ካስተመርስ ናይቲ፣ ምስቶም ዓማዊል። ምስቶም ዓማዊል፣ እቶም ኣገልግሎት ዝደልዩ። ያ። ምስኦም፣ ምስ ተኸፍተት ማዕጾ ምስኦም ኣትየ። ሕጂ ገሪምዎ እቲ ዶክተር፣ ቁሩብ ከኣ ብድሕረተይሲ ግድን ክስታይ ክኸውን እዩ። ምኽንያቱስ ሰብ ሰዓት ክንደይ ተቖጺረ፣ ሰዓት ክንደይ ይመጽእ ኣለኹ። ኣነ ሕጂ ኩሉ ነጊረዮ፣ ቀዲመ ኣብኡ ከም ዝነበርኩ። ግን መኽፈቲ ናይታ ክስታይ ኣይፈለጥኳን። ፈለጥካ ያለ። ዝኾነ ድሒረ ኣትየ። እዛ ኣብ ኦፕሬሽን ግዜ ረኪበ፣ ኣብ ኦፕሬሽን ቀስ ኢሉ እዩ ክርእየኒ፣ ሽዑ ተዓዛበ ነይረ። ንግሆ ንግሆ ሰዓት 7 ኣትየ፣ ስኒ፣ ኣንስቴዝያ ሂብካ ነቶም ደማሙን ነቶም ኣኽላባትን ስኖም ኢኻ ተጽርየሎም። ኣብ ዓድና በንጻሩ እዩ። ኣብ ዓድና ሲ ከምዚ ስኑ ትሰብሮ ገለ ተብሎ ገለ እዩ። ባይ ዘ ወይ ኣብ ዓድና እውን ኣዝዮም ክቡራት ስድራ ቤታት ኣዝዮም ብዙሓት፣ ብፍላይ ኣብ ቪላጆ ክሊኒክ ኣብ ዝሰራሕኩሉ እዋን ብጣዕሚ እዮም ክቡራት እንስሳታት ገለ። ብፍላይ ከዓ ድሙን ከልብን ንምባል እየ እምበር ኣብ ኩሉ ክቡር እዩ እንስሳ። ኣብዚ ሲ እንታይ ኣምፂኻያ? ቅድም ከይቁንዞ ዲኻ ትወግኦ ቅድም መደንዘዚ? ከማና እንድዮም፣ ከማና ልክዕ። ንኣብነት ስኒ ኣብ ቪላጆ ከለና እንታይ ንገብር ነርና መስለካ? እንታይ ፀገም የጋጥመና ነይሩ? ሰለስተ ዓይነት ኣንስተዝያ ኢኻ ትህቦ ሓዊስካ ወይ እውን በብበይኑ ጌርካ፣ እቲ መደንዘዚ ማለት እዩ። እቲ ሓደ እቲ ብላድ ሰርኩሌሽን ናቱ ኖርማል ከም ዝኸውን፣ እቲ ሓደ ሪላክስ ከም ዝኸውን፣ እቲ ሓደ ድማ ናቱ፣ እቲ ኮንሽስነስ ናቱ ከም ዝጠፍእ፣ ከም ዘይሰምዓካ፣ ከም ዘይቁንዞ። ሕጂ ጎዲሎምና ስለ ዝነበሩ እቶም በዓል፣ ካታሚን ጥራይ ኢና ንጥቀም ነርና፣ እቲ መደንዘዚ ካታሚን፣ እቲ ዛይላዚን ገለምታት ዝብሉስ ኣይነበሩናን። ስለዚ ልክዕ ብዙሓት፣ ብፍላይ ብዙሓት ኣኽላባትን ብዙሓት ደማሙን ካልኦት ዓበይቲ እንስሳታት እውን ኣብ ዝተፈላለየ ክሳይ ትጥቀመሉ ኢኻ። ግን ሎካል ክትህቦም ትኽእል ኢኻ ነቶም ካልኦት፣ ምኽንያቱ ኣሲርካ ከረው ኣቢልካ ኦፕሬሽን ክትገብረሎም ስለ ትኽእል። ነቶም ደማሙን ኣኽላባትን ግን ንኣሽቱ ስለ ዝኾኑ፣ ተጓዳእቲ ከዓ ስለ ዝኾኑ፣ ሙሉእ ኣንስተዝያ ኢኻ ክትህቦም ዝግብኣካ። ሕጂ ካታሚን ጥራይ እዩ ነይሩ ናብቲ ግዜ ዝዝከረኒ። ንዕኡ ንህቦም እሞ ልክዕ ከም ሰብ ኡይ እንዳበሉ ኢኻ ኦፕሬሽን ትገብሮም። ሶ ብጣዕሚ ኢኻ ትቁንዞ። ስለዚ ኣብዚ ግን ኩሉ ኣሎ፣ በቃ ሪላክስ ኮይኑ ትሪንክሉ፣ በቃ ቤላ ደቂሱ እዩ ኦፕሬሽን ትገብረሉ ገለ። ድሓር ኣይርእየካ ይሰምዓካ፣ መሊስካ መበራበሪ ትወግኦ መድሃኒት፣ ድሕሪ ዝተወሰነ ሰዓታት ድማ ይትሳቐልካ ማለት እዩ። ስለዚ ከምዚ እዩ። ከመይ ሕጂ ትቕፅሎ ኣለኻ ኣብቲ ዓዲ ዋላ ኣብ ካልእ ዓውዲ ኣለኻ ሓቢቢ? ሎሚ ደኣ ስኮባ እንተረኺበ ማራ እየ ዝሕጎስ፣ ምኽንያቱ ኣብዚ ዓዲ ቁሩብ ክብድ ዝበለ እዩ ክስታይ ክትረክብ። ዕድላት ከዓ ነይሮም ብገለ ንኣሽቱ ፀገማት ዝተኸልፉኒ። ብዓቢኡ ግን እቲ ናትካ ናይ ትምህርቲ ባክግራውንድ፣ ገለ 2% ከፊልካ፣ ፓስፖርት ካብ ኤርትራ ኣምፂእካ ገለምታት ስለ ዝኾነ የለን። ኣብዚ ሕጂ ከምዚ ዘሕምመካ ነገር ማለት እዩ። ስቕ ኢሉ ኣብ ሻድሻይ ጨ ዝወድእ ወንድላጤ ገለ ንዓኻ እቲ ቋንቋኡን ኣብ ሕብረተሰቡን ኣብ ምስኡን ስለ ዘለኻ፣ በቃ እቲ ዝደንቆርካ ገለ ገይሩ እዩ ዝሓስበካ። ከምኡ እዩ ሕጂ። ስኮባ እንተረኺብና ንሕጎስ። ተረዲእኒ። ንምንታይ ከምኡ ኢለካ? ትፈትዎ ስለ ዝኾንካ ንማለተይሲ፣ ኣብዚ ከዓ ሞር ምተሓጎስካሉ ነርካ ንኽብል ኢለ እየ። እምበር ባህርያዊ ፕሮሰስ እዩ። ሓንቲ ነገር ክነግረካ። እሱ ጥራይ እየ ዝደሊ፣ ምስ እንስሳ ጥራይ እየ ክሰርሕ ዝደሊ ገለ ኢለዮም ሲ 6 ወርሒ፣ 1 euro job ዝበሃል ኣሎ ብዛ ዓዲ። ንሰዓት 1 ቅርሺ ትሰርሕ። ሕጂ ንሰዓት 1 ቅርሺ ክሰርሕ ምስ እንስሳ ጥራይ እየ ክሰርሕ ዝደሊ ገለ ኢለዮም። ጥዑም ግዜ ሕሊፈ፣ 6 ወርሒ ገለ ሰሪሐ። እዛ ዝረኣኸያ ክራርን ሓንቲ ናይ ባባ በረኸት መንግስተኣብ ትመስል ኣብ ጥቓኣ ዘላ እዚአን ትርእየን ዘለኻ ክራራት ኣብኡ ሰኒዐየን ማለት እዩ። Which is ሓንቲ ኢደ እግረ የብለይን ናይ ምስናዕ፣ ግን ትደልዮ ነገር እንተኮይኑስ ከምዚ ዝቐረበ ኣብቲ ቦታ ክገብሮ ዝኽእል ምስ እንስሳታት እንዳወዓልኩ ዝነበረስ እዚአን ገይረ ብለካ። ናይ ብሓቂ ፅቡቕ ኢኻ ትዕለን ዘለኻ ሓይቢ፣ ዕምቆት ከማን ኣለዎ። ሓባይብና ክንምለስ ኢና፣ ናብ ዝኾነ ከይተብሉ ክብሮም ደሞዝ ማይ ክነስትየ ምእንታን ጠጥዕሙ ካብቲ ልቡ ማይ ከስትየና ምእንታን ንኣእዛና ናብ ዝኾነ ከይተብሉ ክንምለሰኩም ኢና።